ዘሐጉስ ብስራት ነፍቀርቲ ትግርኛ ፊልም። ፊልም ኣብ ጸላም ልቢ ኣብ ራሄና ቲቪ ተቐሪባትልኩም ኣላ። ታውቂኛለሽ አታውቂኝም? ኣይፈለጥኩኹም ፋኑ፣ ንኸይትቐትል። ንዓኺ ግን ገርመኪ። ሕብራውን ፍቕራውን ህይወት ዝሓዘለት፣ ሕሰም ናብራ ስደት ብግቡእ ዘስተብሃለት ፊልም። ፍቕሪ ብወጥሪ ክፍተን፣ ሕልና ብነብሰ ፍትወት ክግፍተን። ኣብ ፊልም ኣብ ጸላም ልቢ። በቲ ክጸልየካ ኣድየ ኣለኹ፣ ዓይኒ ዕባላኻ ቦቖባ። ወይ ኣውራጃ ናይ ኮንክን ኢሎምሲ ካብ ስልጣን ክወርዱ። ለውሃትን ቅንዕናን ኣብ ጥርዚ ክበጽሕ፣ ጭካነን ተንኮልን ስሕለታት ከብልሕ፣ ስስዐን ብድዐን ደሚቑ ክጎልሕ ኣብ ፊልም ጸላም ልቢ ብጥበብ ተገሊጹ ኣሎ። ሓውኻ እየ፣ ኤርትራዊ ሓውኻ። ምኽንያቱ ናይ ኣዴታተን ተመጺወን ኣየደቅሳ። እህታ ስደት ቃንዛ ዘይጽወዮ፣ ምረት ሕሰም ንፍቕሪ ክዘርዮ፣ ሞት ሕጹይ ዓው ኢልካ ዘይብከዮ፣ መርድእን ብስራትን ማንም ዘይጽበዮ። ገርህ ልቢ ልዳቱ ከርሑ፣ ገባር እከይ ክሰርሕ ስርሑ፣ እቲ ብገርሁ እቲ ብጉርሑ፣ መንገዶም ክመርጹ ናይ ህይወት ምርጫ፣ ህይወት ባዕላ ኸኣ ክትረትዖም ብዕጫ። Chalmers och ni har bra utbildning faktiskt. ኣነ ከማን ኣይክእልን። ንስኺ እኮ ሕልመይ ሰሪቕኪ ኪኖ ሓጹር ዝደርበኽዮ ኢኺ። ከምቲ ምውዳቕ ምትንሳእ፣ ከምቲ ጥልመት እምነት፣ ከምቲ ጭካነ ሓልዮት፣ ከምቲ ምፍልላይ ምርኻብ ከም ዘሎ ኣብ ፊልም ኣብ ጸላም ልቢ ብዝግባእ ተንጸባሪቑ ኣሎ። ክንምሕርን ክንቀትልን ከም ንኽእል ኣባሓጎታትኪ ከየዘንተውልኪ ጋሕ ኢሎም ጋሕ ክትብሊ ኢኺ። ፊልም ኣብ ጸላም ልቢ ምኩራት ተዋሳእቲ ሃገርና ኣሳቲፋ ብተዓዘብታ ኣድናቖት ኣትሪፋ ኣላ። ነዛ ፊልም ክትርእይዋ ምስ እትደልዩ www.rahenatv.com ኢልኩም ክትረኽብዋ ትኽእሉ ኢኹም። ንእትህቡና ሃናጺ ርእይቶ ልባዊ ምስጋና ነቕርብ። ሕጂ እቲ ኩሉ እቲ ኣብ መዓልታዊ ዝወፅእ ጋዜጣታት ኣብ ከተማ ዱባይ እሱ ትሪኦ ተንብቦ እቲ ሕብረተሰብና ዝጠቅም ሽዑ ንሽዑ ተርጒመ ኣብቲ ፌስቡክ ኣካውንት ስታይ ገብሮ። ኣብቲ ፓሎ ዘ ፓራዲዞ ጥራይ ደይኮነ ኣስዱባ ፓሎ ዘ ፓራዲዞ ትብል ኣላ። ባይ ዘ ወይ እዚኣ ከዘኻኽረካ ደሊ። ኣስዱባ ፓሎ ዘ ፓራዲዞ እውን ናተይ ኣካውንት እያ። ኣስዱባ ማለት ኣስ ኣስመራ፣ ዱብ ዱባይ፣ ኣስዱባ ከሕፅራ ኢለ ፓሎ ዘ ፓራዲዞ። ኣብኣ እቲ ናይ ዱባይን ናይ UAE ብሓፈሻ ሓበሬታ ደቕርበሉ ማለት እዩ። ኣብዛ ናይ ፓሎ ዘ ፓራዲዞ ግን እቲ ካብ ኣስመራ ጀሚሩ ዝፈልጠካ ሕብረተሰብ ኣብኡ ክስታይ ተንቅሖ ማለት እዩ። ስለዚ እዚ መስል ብሓፂሩ። ያ፣ ኣነ እውን ኣይፅበን እየ ክትነግረኒ፣ ምክንያቱ ትሑት ኢኻ። ከም ዝበልናዮ ወሃቢ እዩ እቲ ፀጋ፣ ከምቲ ንዓንተ ወይ ዘዕለልናዮ እዩ። ብፍልጠት ክትህብ እቲ ዝዓበየ ፀጋ ኣብ ዓለም ፍልጠት ዝበካ እዩ፣ ሓበሬታ ዝበካ እዩ። ከም ዝበልናዮ ምውህሃድ፣ ንኣብነት ንሕና ሲ ኣብዚ ኮይንና እንገብሮም ነገራት ናይ ዱበይ ሲ ንፓሎ ኢና ንድውል። ፓሎ ከምዚ ጋጢሙ ኣሎ እሞ ዱበይ ከምዚ ገንዘብ ገለ ንብለካስ ንዓኻ ኢና ንውከሰካ። ብዓብዩ ኣብ ሱዳን ዘመስግኑኻ፣ ኣብ ኢትዮጵያ ዘመስግኑኻ፣ ኣብ ኤርትራ ኮይኖም ደው ኢሎም ረኺቦም ዘመስግኑኻ ዝተፈላለዩ ስድራ ቤታት ናይ ምርኻብ እዚ ኩሉ እታ ናይ ሞባእ ከማን ዘሐጎሰትኒ ኣላ። እታ ናይ ሓንቲ ዓራት ሲ ካብታ ዘላትካ ገዛስ ሓንቲ ዓራት ንዝኾነ ዝተፀገመ ኤርትራዊ ወይ ከዓ ዝኾነ ሰብ እንድሕር ተረኺቡ ፓሎ ትሕድሮ ኢኻ። እዚታት ኣብኡ ከለኹ ባዕለይ ክነግሮም ነቶም ሕብረተሰብ። ናይታ ኣዋርድ ግን ኣይመለስካለይን። ኣዋርድ ሲ ግርም እያ ትብለኒ ነው። ራይሞክ ንበሎ ብሃገር ደረጃ ዝወሃብ እዩ፣ ግን ናይ ፓሎ ራይሞክ ኣለኻ እንተድንቆ ሰብ እንታይ ማለት እዩ እዚ ፓሎ ሓቢቢ? እወ፣ እዚኣ እንታይ መስለካ ያሲን፣ ከይጠቐስክዋ ሓሊፈ ኣጋጣሚ ከይበልኩ፣ እዛ ነገር እዚኣ ኣብ 2000 ዓመተ ምህረት እየ ጀሚረ እያ። ኣብ 2000 ዓመተ ምህረት ኣዝዩ ዝመስጠኒ ሰብ ነይሩ። ተፈጥሮ የድንቕ፣ ሰባት የድንቕ፣ ኮታስ ብሓፈሻ ኣብ ምድርና ዝረአ ነገር እንተ ደኣ ኣድናቖት ትገብረሉ ኣለኻ፣ እቲ ዝዓበየ ነገር እዩ። ትምሰጥ እንድሕር ኮንካ ክተድንቕ ጽቡቕ እዩ። ነቲ ዘድነቕካዮ ድማ ተመሊስካ ብኸምዚ ኣድኒቐካ ኢልካ ክትገልጸሉ ከለኻ ኸኣ ማዕረ ክንደይ ሓጎስ ይፈጥረሉ፣ ብግብሪ ዝረኣኽዎ ኣጋጣሚ እዩ። ኣብ 2000 ዓመተ ምህረት ከምዚ ዝበልኩኻ ኣዝዩ ጥዑም ሰብ ኣጋጢሙኒ። ብኩለንትንኡ፣ ብባህርያቱ፣ ብቲ ኣካይዱ፣ ብስነ ስርዓቱ፣ ብኩሉ። እቲ ወዲ እቲ ምሳይ ጥራይ ዘይኮነ ኸኣ ምስ ኩሉ። ንመጀመርያ ንዕኡ ኣዋርድ ሂበዮ። You are my top 10 of 2000 ኢለ ናይ ሚለኒየም ኣብኡ ጀሚረ። ብድሕሪኡ ኤቭሪ ይር ን10 ሰባት ብሉፃት ዝኾኑ ኣብቲ እዋንቲ ዝተላለኽዎም ማለት እዩ። ሕጂ ኣብ 2000 ዓመተ ምህረት ተላለኽዎ ሰብ ነዚ ሰብዚ ምስ 10 ብፆቱ ተዋሂብዎ ማለት እዩ። ኣብቲ እዋንቲ ቅርፁ ኣይተሓዝኮን ነይረ። ንገሊኡ ካሴት ህቦ፣ ንገሊኡ መፅሓፍ ህቦ፣ ከከምቲ ድሌታቶም ክኸይድ ነይረ ማለት እዩ። ሕጂ ባህርያቶም ኣዝዩ ጥዑም ዝኾነ ንሕብረተሰብና እውን ፅቡቅ ነገር ክገብሩ ትሪኦም፣ ክደናገፁ ትሪኦም ብሉፃት ዝኾኑ ሰባት። እዚ ሰብ እቲ ጥዑም ዝበሃል ሰብ ከም ዳይኖሰር እንዳጠፍአ እናሃለወ ከምዚ ዓይነት ሰብ ክዕቀብ ከም ዘለዎ ኣነ ብዓቕመይ ክትዕቀብ ኣለካ ኢለ እየ ዝነግሮ ማለት እዩ። ክሳብ 2004 ን40 ሰባት ሂበ ማለት እዩ፣ ብዝተፈላለየ ህያባት ማለት እዩ። ክህቦም ከለኹ ድማ ኣድናቆተይ ገሊፀ ቆፂረ ናይ ድራር ግብጃ ምሸት ተኮይኑ ድራር ጋቢዘ፣ ፋዱስ ተኮይና ምሳሕ ጋቢዘ፣ ወይ ኖርማል ሻይ ካፑቺኖ ሒዝካ ፅሙቕ ሒዝካ ክትዕልል ትኽእል ኢኻ። እዝን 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 ባህርያት ስለ ዘለካ እዝን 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 ክትድነቕ ዘለካ ኢኻ። ስለዚ ዓቅባ ንቐፃሊ፣ ኣብ ካሊእ የራኽበና ኢለ ይፋኖ ማለት። ኣብ 2004 ንሓደ ምስ ሃብክዎ ርእይቶ ሂቡኒ። መሓሪ ኣብርሃም ዝበሃል ኣሎ ፀሓፋይ፣ ዋላ ኣብ ሓዳስ ኤርትራ እውን ቀፃሊ ናይ ድምፂ ሓፋሽ እውን ዓሚል ዝነበረ እዩ። ወዲ ቲራቦሎ እዩ፣ ፈታዊ እዩ። እሱ ርእይቶ ይህበኒ ማለት እዩ። እዚኣስ ቅርፂ ተተትሕዛ ብጣዕሚ ፅቡቅቲ እያ። ቅርፂ ተተትሕዛስ ማዕረ ክንደይሲ ፅቡቅ ነገር ምኾነት ይብለኒ ማለት እዩ። ብድሕሪኡ ፒሮ እየ ድህቦ። ፒሮ ክብለካ ከለኹ ኖርማል ፒሮ ናይ ክስታይ ኣይኮነን ድህቦ። ናይ እታ ፒሮ ግን ብስሙ ትፅሓፍ። You are my top 10 of 2005 from Parlo the Paradiso to Yasin ኢለ ፅሑፍቲ ኣላታ ኣብታ ፒሮ። ኣብዚ ኣብ ተሃድሶ ናይ ሰንበል ዝሰርሕዎ ብፈትሊ ገይሮም ርኢኻ ትኸውን ኢኻ፣ ፈልጦ ኢኻ። ልክዕ ብኣ ዲዛይን ገይረ ንያሲን እህቦ ማለት እዩ። ወዲ ጓል ኣስላም ክርስትያን ዓቢ ንእሽተይ ደይብሉ ማለት እዩ። እዚ ናተይ ምስትብሃል ከስተብህለሉ ጅምር ምስ ተላለኾ 2004 ዝተላለኽዎ ሰብ ኣብ ልበይ ገብሮ ተላሊና ኣለና፣ በቃ ተወዲያ። ድሕሪኡ የፅንዖ ማለት እዩ። ዓመት ሙሉእ እንድሕር መፅናዕተይ ዘይወዳኹ ን2005 ይሰጋገር። ምናልባት ገለ ነገር፣ ሕማቅ ነገር ከጋጥም እንድሕር ርእየዮ ድማ ምናልባት ኣብቲ ፋይል እውን ይስረዝ ማለት እዩ። እዚ ናተይ ፋይል እዩ። ኣነ ጥራይ ዝፈልጦ ማለት እዩ። ዋ፣ ከምዚ ዓይነት ሰብ ድዩ ገለ እንታት ኢልካ ክስታይ ትገብሮ። ነቶም ኣዝዮም ጥዑማት ብኩሉ ለንተንኦም፣ ሓኻይም ኣለዉ፣ ዶክተራት ኣለዉ፣ ተራ ምሁራት ኣለዉ፣ መሃይማት ኣለዉ። ንኩሉ ሕብረተሰብ ዘጣመረ እዩ። እዚ መስል ከምኡ እንዳገበርኩ ቅፅል ኣለኹ። ዝገርም ባህሪ እዩ። የቐኒለይ። ባህሪ ከምዚ መብዛሕትኡ ግዜ ከምዚ ምሳኻ ክዕልል ከለኹ ኣብ መፅሓፍቲ ትረኽቦም ኣብ ዛንታ ጠባያት ንብሎም ምሽ ኣሎ። እቶም ኣዝዮም ምቁራት ጠባያት ብዛንታ ኣብ ኣእምሮ ሰብ ዝተርፉ ኣብ ዝኾነ መፅሓፍቲ ካብ ዝኾነ ዓለም ተፃሓፉ ከምኡ ዓይነት ባህሪ እዩ ዘለካ፣ ከም ሓደ ካራክተር ማለት እዩ። እዚ ሲ ብጀካ እቲ ብኣካል ትገብሮ ሲ እንደገና ተወሳኺ ንዝተፈላለየ ንፅቡቕ ዝገብሩ ኢኻ ነዚ ሽልማት ትህቦም ሰሚዐዮ። እንደገና ከዓ ስለ ዝነገርካኒ ማለት እዩ። ኣነ ኣብ ማዕዶ ስለ ዘለኻ ናትና ናይዛ መጀመርታ ንጅምራ ዘለና 2021 ዝበለፅካ ሰብ ንዓና፣ ዝበለፅካ ኣበርካትን ሕብረተሰብ ንዓና ብኣየር ብመንፈስ ሸሊመካ ኣለኹ። እዚ ተዓዛባይ ከዓ ናትና ነዚ ሪኦ ከዓኒ ናይ ሎሚ ሽልማት ትፈልጦ ኢኻ፣ ላይክ እዩ። መዓት ልብታት ክሽልመካ ከዓ በዚ ይምሕፀኖ ፓሎ ሓቢቢ። ኣድናቂኻ እየ ማለት እየ ብሓፈሽኡ። ዝግበአካ ስለ ዝኾነ። ናብ መወዳእታ ገፅና ኢና ንኸይድ ዘለና ፓሎ ሓወይ። እቲ ትገብሮ ኩሉ ነገር፣ ምጭልፋ ኣምፂና ኣለና። ናይ መፃኢ መደባትካ እንቶይ ቁሩብ ተንኪፍካለይ መፅሓፍ ኢልካ እንዳዕለልና። ናይ መፃኢ መደባትካን ብዛዕባ እዛ መፅሓፍን ቁሩብ እንተትብለኒ፣ ናብቲ መወዳእታ ክንሰግር ፓሎ ሓወይ። እወ፣ ሕጂ እዛ፣ ማለት እዛ መፅሓፍ እዚኣ ሕጂ ቀሪብያ ዘለኹ፣ ታሪክ እያ። ታሪክ ክብለካ ከለኹ ኩሉ ዓይነት ሕውስዋስ ታሪክ እያ። ከምዚ ፋታ ምሻላ ኩላ ርግኦ፣ ኩሉ በርበረ ትፈልጦ ኢኻ፣ ፋታ ናይ ኣስመራ በሊዕካሉ ኢኻ። በቃ እዚኣ እውን ፋታ እያ። በቃ ከም ፋታ ይርኣይዋ። ስፖርታዊ ጉዳያት ኣለዋ፣ ባህላዊ ጉዳያት ኣለዋ፣ ታሪክ ናትና ኣለና፣ ሰውራዊ ጉዳያት እውን ኣለና። ኮታስ ውልቀ ሰባት እውን ክህልዉ ይኽእሉ እዮም። ናታቶም ብሉፅ ዝኾነ ነገራት ደሓዘት እያ። እቲ ህዝቢ ኤርትራ ድማ ዝበለፀ ክኾርዓሉን ክሕበነሉን ዝኽእለሉ ነገራት ኣብ ኢድና ብዙሕ ነገር ስለ ዘሎ፣ እሱ እየ ካብትን በብእዋኑ ዝረኸብክዎ፣ ካብ ሰባት ብኢንተርቪው ዝረኸብክዎ፣ ኣብ ዲያሪ ዝመዝገብክዎ፣ ኣብ ፅሑፍ ዘንበብክዎ ዝመዝገብክዎ፣ ኣብ ጋዜጣታት ዘንብቦ፣ ኣብ ድምፂ ሓፋሽ ዝሰምዖ ዝነበርኩ ናቱ ውህሉል ክስታዩ ኣብ ሓደ ጥራይ ድተርፍ ኣይኮነን። ፓርት 1 ፓርት 2 እንዳበለ እውን ዝቕፅል እዩ። ኣልፋ ኤርትራ ኢለያ ኣለኹ። ኤርትራ ብኩለንተናኣ ቀዳመይቲ እያ። ብዙሕ ቀዳማይ ደብለና እቲ ሕብረተሰብ፣ እቲ ቦታና፣ እቲ ዘለናዮ ጂኦግራፊካዊ ኣቀማምጣና ንብዙሕ ነገር ዘተባብዓና ስለ ዝኾነ እግዚኣብሔር ኣምላኽ እንተ ደኣ ወፂኣ ንነፍሲ ወከፍ ህዝቢ ኤርትራ ፅቡቕ መወከሲ ክትኮኖ ትኽእል እያ ዝብል እምነት ኣለኒ። ብሓፂሩ ነዚ ይመስል። ምስ ግዜ ክንሪኣ ኢና ማለት እዩ። ስፖንሰር ተተረኺቡላ ፅቡቕ፣ ኣይኮነን ድማ ኣቐዲመ እውን ገሊፀልካ ኣለኹ። ኣነ ባዕለይ ኣሕቲመ ባዕለይ ትዝርግሓሉ መገዲ እውን ከናድየ ማለት እዩ። ናይ ብሓቂ ፅቡቕ ፓላ ሓወይ። በዚ ኣጋጣሚ ነቲ ንስኻ ትገብሮ ኩሉ ኣበርክቶታት ንሰባት ኣብ ፅቡቕ ደረጃ ንምብፃሕ እትፅዕሮ፣ ነዚ ዝሰምዑና ሰብ ፅቡቕ ሰብ ብዙሓት ስለ ዘለዉ ከምዚ ከማኻ ፕሮዲስ ክገብርዋ በዚ ኣጋጣሚ ይምሕፀኖም። ወይ ቤት ማሕተማት ኣለዉ ኦንላይን ንፈልጦም፣ ንሳቶም እውን ነዚ ኢንተርቪው ሰሚዖም ኮንታክት ክገብሩኻ በዚ ኣጋጣሚ ይምሕፀኖም ፓላ ሓወይ። ፈሓም ኣሎ፣ ፈሓም፣ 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 ፈሓም። በዓል ፈሓም። ኣዴታት ቡን ምስታይ ገዲፍክንዎ ዲኽን? ምስ ፋርኔሎኽን ዝሰማማዕ ጠራዕራዕ እናበለ ዘየሸግር ፈሓም። ደሓር ከይትጠዓሳ፣ ጣዕሳ ንህክይቲ ሰበይቲ ይጠቕመን። ፈሓም ኣሎ፣ ፈሓም፣ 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 ፈሓም። እንተዘይኮነ እንታይ ክትገብር? ኣብዚ ሓድሽ መዋእል 2021 ካብ ዝፈረዩ ፊልምታት ሃገርና በቀራርባ፣ ብብቕዓት ኣከያይና፣ ብቁም ነገር ሓዘል መልእኽታ፣ ብሰብ ሞያ ስነ ጥበበኛታት ዝተመስገነት ዝተመስከረላ እዋናዊት ፊልም በዓል ፈሓም። ኣብዚ ሓፂር እዋን ጽምኣት ጥበብ ተዓዘብቲ ንምርዋይ ኣብ ራሄና ቲቪ ክትቀርበልኩም እያ። ርኢኹም ከም ትዓግቡ ድማ ጥርጥር የልቦን። በዓል ፈሓም ኣብ ራሄና ቲቪ ኣብ ቀረባ እዋን። ምጥናስ ዝበሃል ነገር የለን። ከብድኺ ረጊጸ ከየውጽኦ ሕራይ። በስመ ኣብ። ግና ቀልጢፍኩም ወድኡ። ባባ ከምኡ ይፈቱን እዩ። እሱ ዳታ የዘክፈለን። ግቡና ኢና ንሓተሉ። ኣብ ገዛእ ገዛይ መጺእኻስ ሰገን ጸፈርፈር ትብሊ? ዋ ጽልልቲ ዲኺ? ስቕ በል! ቡልሺት! ፈሓም ኣሎ፣ ፈሓም፣ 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 ፈሓም። ብፍላይ ነብሰ ጡራት ኣብ ግዜ ሕርሲ ዘየዳኽም። እቲ በዓል ፈሓም ሸቐጡን ዑደቱን ቀጻሊ እዩ። ሓደ ነገር እንዲኻ መሃር። ኣብ ህይወት ግን ብዙሕ ዘይተበርበረ ምስጢር እዩ ዘሎ። ኣመርዒኻ ምስ ሰብኣይ ከተደቅሰኒ ዘይሓፈርካስ ከይጠንስ ፈሪሕካ ማለት ድዩ? ዘይባህሪ ተልብስኒ ዝዓበኽሉ ጠባይ ኣለኒ። ሕጉስ እየ ብተፈር፣ ሕጉስ ነይሩ ህይወተይ። ብልቢ እየ ዝፈትወኪ፣ ካብ ሕቑፈይ መንዚዑ ዝወስደኪ ሰብ የለን ከኣ በሃለለይ። ዓዛፍ፣ ዓዛፉ ዓዛፍ። ሰራቒ ኢኻ? ሓራይ በል ጽናሕ። ባባ ሰራቒ! ግርህነት። ክሳብታ ናይ ሕጊ በዓልቲ ቤተይ ዝገብረኪ ብጣዕሚ እየ ተሃዊኸ ዘለኹ። ብሓንቲ ወንጭፍ ክልተ ዑፍ ማለት እዩ። ተንኮል፣ ምስሉይነት፣ ፍሕፍሐ፣ ወዘተ ወትሩ ምሳና ኣሎ። ከም ውጽኢቱ ድማ ንዓይን ንዓኻን ዘቀራርብ ወይ ዝኣስር ፍቕሪ ይኹን ረብሓ የለን። ኣካል ብረብሓ እንክረክስ፣ ኣይኮነን ጭፍልቕላቕ ገዛኻ፣ እንተደልየ መቓብርካ እውን ኣይስእኖን እየ። ልቢ ብበለጽ እንክዕውር፣ ኩሉ ግዜ ዕንቅፋት። ፍቕሪ ብገንዘብ እንክሽንሸን፣ ብድሕሪኡ ብሽመይ መንበሪ ገዛ ትካል እንተትገብረለይ። ትንፋስ ብሸረማት እንክቕዘፍ፣ ክፋእን ተንኮልን እንክነግስ፣ ህይወት ብዙሓት። ደላይ ፍቕሪ ካብ ፍቕሪ እዩ ዝሕረም። ምኽንያቱ ዘይናትካ ምድላይ ናትካ ስለ ዘስእን። ፈሓም ኣለክን፣ ፈሓም፣ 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 ፈሓም። በዓል ፈሓም፣ ፈሓም። ወረዳ እቲ ሸቃጥ ፈሓም ዓሚልና። እዚ ሸቃጥ ፈሓም እዩ? ሸቃጥ ፈሓም፣ ሸቃጥ ፈሓም። እንታይ ገባሪ እዩ እዚ ሸቃጥ ፈሓም? ኣፍትሕላ። ኣነ ዳ ካብ ፈሓም ምሽቃጥ ሓሊፈ እንታይ ዝኽእሎ ኣለኒ? ኣብ ቀረባ ኣብ ራሄና ቲቪ። መን ኢለን? ኢለን ኣኽርያ ዲኺ? ኢለን ዕዳጋ ዓርቢ ወይስ ኢለን ማይ ጮት? ሸቃጥ ፈሓም ኣይትቕሰን። ከረኻኽበልካ እየ። ደራሲ ኣልኣሚን ዓሊ ሙስ። ኣወሃሃዲት ፊልም ደሴት በየነ። ዓሊ ሙስ ፊልም ፕሮዳክሽን። ፓሎ ሓወይ፣ እንታይ ክብለካ ደልየ ኣነ፣ ኣይትገልጸለይን ኢኻ፣ ይፈልጥ እየ ኣነ። እንኳዕ ግን ኣነ ፈለጥክዎ፣ እቶም ሰባት ከዓ ፈሊጦሞ ማለት እዩ። ፓሎ ሓወይ፣ ክልተ ነገር። ቅድሚ ኣብ ናይ ዱበይ ከለኹ እንታይ ክተዕልለኒ ደሊ፣ ጣኒቆ ሓውና ኣብ ዝመጸሉ፣ ኣብዚ ዩቲዩብ ከማን ኣሎ፣ ምስ በዓልቲ ቤቱ ዝገበርኩምሉ፣ ከመስግነካ ይፈቱ። ኤኒወይ፣ ዓንተ ወይ፣ ብዙሕ ግዜ ኢለካ እየ፣ ናትና ኣዋርድ ንዓኻ እዩ ክንሽልመካ ንደሊ። እታ ናይ ጣኒቆ ከመይ እዩ ነይሩ እስከ ኣዕልለኒ። ምስኪናይ ሓውና ምሻሎ ተጎዲኡ ብብዙሕ መንገዲ። ከምኡ ሓሲብኩም ምስ በዓልቲ ቤቱ ነታ ብጎኑ ኮይና ዘይትጸዓድ ናይ ሓንቲ መዓልቲ ዕረፍቲ ስለ ዝሃብኩማ የመስግነካ። ከመይ ነይሩ እዚ ናይ ኩነታት ናይ ጣኒቆ እስከ ኣዕልለና። እወ፣ ናይ ጣኒቆ ጉዳይ፣ ሓቂ ዘረባ፣ ነቲ ዘጋጠሞ ናይ ኩነታት ጥዕና ብጣዕሚ ኩላህና እንዲና፣ እቶም ማሕበረሰብ ስነ ጥበብ ጥራይ ዘይኮነስ ኮታስ ኩሉ ሓፈሻዊ ኤርትራዊ ዘስተማቕር ሙዚቃ በሎ ዋላ ንጣኒቆ ዝፈልጦ ተሰሚዕዎ እዩ እቲ ዘጋጠሞ ናይ ኩነታት ጥዕና ማለት እዩ። ሕጂ ንዱባይ ክመጽእ ከሎ፣ በዚ ኣጋጣሚ እዚ፣ ኣነ ኣይኮንኩን ወዲበዮ ናይ ዱባይ፣ ዲና እያ ወዲባቶ። ዲና ማለት ድማ ናይ ሚለን ሬስቶራንት ዋና እያ። ኣዝያ ክብርቲ ሓብትና እያ። በዚ ኣጋጣሚ እዚ ንዓ ከመስግና ደሊ። ዛዮን ክለብ ናታ ክለብ እዩ ኣብ ዱባይ። እሳ እያ ኣወሃሂዳ ንጣኒቆ ናብ ዱባይ ከም ዝመጽእ ዝገበረቶ። ኣነ እቲ ዝሰራሕክዎ ስራሕ እንተ ደኣ ሃልዩ፣ ምውዕዋዕ እዩ። በየናይ መገዲ ጣኒቆ ዝያዳ ክሕገዝ ከም ዘለዎ፣ ምስ ዲና ብምርድዳእ፣ ምስቶም ካልኦት እውን ነይሮም፣ ከምዚ በዓል ፊዮሪ፣ ክብረኣብ ፊዮሪ፣ እሱ እውን ዓቢ ተራ እዩ ተፃዊቱ። ኣብዚ ኣብ ከተማ ብምዝዋር ብገለ መንፈሱ ከም ዝሕደስ ኢና ጌርናዮ ማለት እዩ። ሕጂ ኣነ ላይቭ ኣብታ ናይ ተይ ናይ ፌስቡክ ኣካውንት ላይቭ ፍንዋ ነይረ። እቲ ዘርእዮ ዝነበረ ዝኸበርኩም ተኸታተልቲ ናይ ኣስዱባ ፓሎ ዘ ፓራዲዞ፣ ምስ ጣኒቆ ኣለና። ጣኒቆ ናይ ክልተ ሰሙን ዑደት ኣብ ከተማ ዱባይ ገይሩ ምርኢት ከርእየና ቀንዩ፣ ዕዉት ዝኾነ ምርኢት። ሕጂ ድማ ሾፒንግ ክነጋብሮ ውዒልና ምስ ክብረኣብ ፊዮሪ፣ ጀነራል ዳዊት ወዲ መሓሪ ብሓንሳብ ኮይንና፣ ኣማኑኤል እውን ብሓንሳብ ኮይንና ሾፒንግ ክነጋብሮ ጸኒሕና ማለት እዩ። ሕጂ እዚ ከባቢ ዊምፒ እዩ። ንዱባይ ከላልየኩም፣ ንዱባይ እንታይ ትመስል እዚ ከላልየኩም እየ። እዚ ከባቢ ዊምፒ ይበሃል። ዴራ ፓላስ ሆቴል ኣብዚ ብብዝሒ ሓበሻ ዝርከቦ ቦታ እዩ። እዚ ፊትኩም ትሪኦ ዘለኹም ጎልድ ሱቅ እዩ። እቲ ዝዓበየ ናይ መሸጣ ናይ ወርቂ ዝርከበሉ ቦታ እዩ። ሕጂ ንጎልድ ሱቅ ንኣቱ ኣለና። እዚ ካርጎ ዝፅዕንሉ ኤርትራውያን ኣሕዋትና። እዚ ኩዌቲ ሞስክ ይበሃል፣ ፍሉጥ መሕበሪ ቦታ እዩ ኣብዚ ከባቢ። ገዚናሉ ኣለና። እዚ ኸዓ እንሀለ ይመጽእ ኣሎ። ሕጂ ሞራል ሃቦ። ሕጂ ኣብዚ ከባቢ ክዕድግ ይጸኒሑ ይኣቱ ኣሎ። ክብረኣብ ፊዮሪ እዚ ትሪእዎ ዘለኹም፣ እዚ ሾፒንግ ዝገበርናዮ እዩ። እንኳዕ ደሓን መጻኹም። ከመይ ነይራ ሾፒንግ? ኮለል ክንብል ፓርኪንግ ተሸጊርና ጸኒሕና። እወ። ኣብዚ ኸ ትራፊክ ጃሚንግ በዚሑ ጸኒሕና። ወዲ መሓሪ፣ ከመይ ኣለና? ኣቤት። ዋ፣ ዋ፣ ዋ። ሎክ ግበር እያ። ህዝባዊት ሰላም ይብሉኺ ኣለዉ። ጣኒቆ ኩሎም ሰላም ይብሉኻ ኣለዉ። ክብራ ፍዮሪ። ሕጂ ንከተማ ዱባይ ክነዛውሮ ኢና። ከተማ ዱባይ ናይ መወዳእታ መዓልቲ እያ። ናይ መወዳእታ መዓልቲ እያ። ፍርቂ ለይቲ ክኸይድ እዩ ማለት እዩ። እዚ ጎልድ ሱቅ ይበሃል። ዋይ ሰላም እብለካ ኣሎ። ኣብ መስመር ወልዱ ዋይ ዝበሃል ሰላም እብለካ ኣሎ። ሰላም እብለካ ኣሎ። ንጣኒቆ እስኪ ሞራል ሃቡለይ። እቶም ኣማዕዲኹም ትከታተሉ ዘለኹም ንከተማ ዱባይ ነዛውሮ ኣለና። ምስ ክብርቲ በዓልቲ ቤቱ ህዝባዊ ተስፋይ መንፈሱ ተሓዲሱ ሾፒንግ ወዲና ሎሚ ፍርቂ ለይቲ ነስመራ ክነፋንዎ ኢና። ናይ ብሓቂ ደስ ዘብል እዩ። ተሓጒሱ ይኸደልና ኣሎ። ሙሉእ ንሙሉእ ምሕረት ኣውሪድሉ ድማ ናብ ንቡር ስርሑ ከም ዝምለስ ከዓ ኣይንጠራጠር ኢና። ንከተማ ዱባይ ነዛውሮ ኣለና ሕጂ ኸዓ ኣሎ። ጣኒቆ መንፈሱ ይሕድስ ኣሎ። ዝበዝሐ ግጥምታት ናይ ጣኒቆ ዝገበረሉ ሳሙኤል ኣልመደ ከምኡውን ኣክሊሉ ተስፋጼን ናይ ብሓቂ ንፉዓት ገጠምቲ ሃገርና እዮም። በዚ ኣጋጣሚ እዚ ነመስግኖም። ሙዚቀኛታት ኩሎም ብሓፈሻ ኣርኣያ ሃይለ እውን ሜሎዲ ገይሩሉ ነይሩ። ኣሜን። ኩላህና ግቡእና ኢና ጌርና ማለት ሲ ሓለፋ ዝበሃል ነገር የለን። ኣዋ። ትንኣስ ትዕበይ ትድቀቕ ትፍረይ ሞራል ከማን ንገዛእ ነብሳ ውህበት እያ። ስለዚ ኣብቲ ምዕባይን ምንኣስን ኣይኮነን ዘሎ። ንሓደ ሓውኻ ብሞራል ብዝተፈላለየ መልክዕ ክትሕግዞ ቀሊል ነገር ኣይኮነን። ስለዚ ብዙሕ ሕጂ እውን ከምቲ ዓንተበይ ዝበልኩዎ እዩ። ነዞም ኣብ ዱባይ ዘለዉ የሕዋትና ዝገበርዎ ጽቡቕ ነገር ሓደን ሓደን ከይበልኩ ናይ ብሓቂ ትተባባዕ። ከምኡ ዓይነት ኣብ ኩሉ ነፍሲ ወከፍ ኣብ ኣሕዋትና ኣብ ኣሓትና ከምኡ ባህልና እውን ከምኡ እዩ። ብኸምኡ መንገዲ ክንከይድ እዋ። እዚ ክብተኽ ዘይብሉ ነገር ስለ ዝኾነ ኩሉ ግዜስ ምሳና ክኸይድ ኣለዎ እየ ድብል። እዋ። ሰውራና ዳንኤል ጣኒቆ ዕድመን ጥዕናን ሃብካ ፈጣሪ። ባሎኻ ጽቡቕ መደብ ለንሎ የቐኒለይ ሰውራና ዳንኤል ክብረት ይሃበለይ። ዛረብ። ኣይዛረብ እንዲ። ከመይ ኣሎ ዙረት? ህዝባዊ ተስፋ ያዛርበልና ብሉን ኣሎ። እ? ብጣዕሚ ጽቡቕ ትብል ኣላ ህዝባዊ ተስፋይ። ወይዘሮ ህዝባዊ ተስፋይ ሕጂ እውን ንጣኒቆ ክንሕግዞ እንደሊ ኢና ትብሉ ቁጽሪ ሕሳብ ባንክ ናይ ህዝባዊ ተስፋይ ጽሒፈልኩም ኣለኹ። ባንክ መደበር እዩ። ጽሒፈልኩም ኣለኹ። ኣብኡ ክትሕግዝዎም ትኽእሉ ኢኹም። ኣቦ ሸውዓተ ቆልዑት እዩ። ሸውዓተ። ስለዚ ዓቢ ፋሚሊ እዩ ማለት እዩ። ጣኒቆ ሰዲሩ እዩ። ሳልሕ ዓመር፣ እወ። ሳልሕ ዓመር። ሳልሕ ዓመር። እወ፣ ሰላም እብለካ ኣሎ። ደንደን ናቕፋ፣ ናይ ብሓቂ የመስግነኩም፣ ብጣዕሚ ጽቡቕ ሰናይ ተግባር ብለና ኣሎ። የቐኔልና። የቐኔልና፣ ክብረት ይሃበልና። ገለ እስኪ ኣዛርቦም። ደኺሙ ኣሎ ግን ብዝኾነ፣ እወ፣ ሰላም በሎም። ሰላም። ሰላም በሎም። ከመይ ውዒልኩም? የቐኔለይ። ደገፍተይ ብጣዕሚ የቐኔለይ። ኣሕዋተይ ብጣዕሚ የቐኔለይ። በቃ፣ ክብረት ይሃበልና ጣኒቆ። የቐኔልና። ደኺሙ ኣሎ፣ ኣይትሓዙ። መዓስ እዩ ቀሪቡ? ክሪስማስ። ክሪስማስ ክመጻኩም የብለኩም ኣሎ። ክሪስማስ ኣብ ኣውሮጳ። ኣበናይ ከተማ ኢኻ ተሪ? ኣውሮጳ? ኦኬ። ኣውሮጳ ክመጻኩም እዩ። ኣብኡ ኸኣ ጽቡቅ ጌርኩም ተቐበልዎ። ቤት መግቢ ሚለን ማለት እዚ እዩ። ቤት መግቢ ሚለን። እንኳን ደሓን መጻኹም። Welcome, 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 welcome. እንኳን ደሓን ጸናሕኪ። ቤት መግቢ ሚለን ኣብ ከተማ ዱባይ ዝርከብ እንዳ ዲና ኢና ዘለና ሕጂ። መንፈሱ ተሓዲሱ፣ ኣብ ደሓን ኩነታት ይርከብ ኣሎ ታኒኮ። እግዚኣብሔር ይመስገን። ካብዚ ዝበለጸ ኸዓ ህይወቱ ከም ዝምለስ ዘጠራጥር ኣይኮነን። ኩልና ከም ንፈልጦ ታኒቆ ንፉዕ ደራፋይ፣ ድምፂ ዘለዎ፣ ካናሪ ዝኾነ ድምፂ ዘለዎ፣ ዲና ትበሃል ዋና ዲና። ኤርትራውያን፣ by the way፣ ኣብ ዱባይ ዘለኹም እጃምኩም ስለ ዝገበርኩም፣ I'm proud of you። ካብዚ ላዕሊ ወላ ሓንቲ no word ክዛረቦ የብለይን። ብጣዕሚ የቐንየለይ ግዜኹም፣ ሳፖርት፣ ፍቕርኹም ብጣዕሚ የመስግነኩም። ክብረት ይሃበልና፣ ክብረት ይሃበልና። ዲና ዋና ገዛ ናይዚ ቤት መግቢ እያ። ክብርቲ ሓብትና። ፍሉጥ ክትፎ ኣሎ በሎም ንዓ። ፍሉጥ ክትፎ። ዝተፈላለየ ንመርዓ ይኹን ንሕፀ፣ ከምኡ እውን ንልደት እንተ ደኣ መደብ ጌርኩም፣ እንዳ ቤት መግቢ ሚለን ኣብ ውሄል ከባቢ ዝርከብ እዩ። ብሉጽ ቤት መግቢ እዩ። ባዕላ ተሳስየና ኣላ። ባዕላ ተሳስየና ኣላ። እቲ ዘርእዮ ዝነበረ፣ መጺኡ ኣብቲ ዛዮን ክለብ እዩ ነይሩ እቲ ፕሮግራም። ናይት ክለብ ኣብ ክንዲ ሱቕ ኢልና ገንዘብ ንህቦስ፣ ኣብዚ መጺኡ ኣታዊ ረኺቡ ዝያዳ ንዕኡን ንስድርኡን ዝሕገዝሉ ባይታ ዘይንፈጥር ብዝብል ሓሳብ እዩ ናይ ዲና ኣፈወርቂ ሓሳብ። መጺኡ ኸዓ ዕዉት ስራሕ ክንሰርሕ ክኢልና ማለት እዩ። እዚ ክብለካ ከለኹ ንጣኒቆ እኹል ግዜ ሂብናዮ። ኣብ መድረኽ፣ ኣብ ናይ ዛዮን ክለብ፣ ናይት ክለብ፣ ጽቡቕ ናይ ምዝንጋዕ ግዜ፣ ነቲ ኣታዊ፣ ነቲ ዝመጸ ዕዱም ኣጋይሽ ከም ዘዘናግዕ ገይሩ፣ ንሱ ድማ ዝያዳ ክስታይ ክገብር ልቢ ናይ ብዙሓት ሰባት እዩ ክትንክፍ ክኢሉ። ኣነ ላይቭ እየ ፈነዮ ናይ ፌስቡክ ኣካውንት ናተይ ማለት እዩ። ኣብኡ ጥራይ ዘይኮነ ድማ ኣብ ከተማ እውን ዱባይ እንታይ ትመስል ፈልጣይ ብዓቕሙ፣ ግን ንሕና ኸዓ ዘይነዛውሮ ሓውና እንድዩ፣ ስነ ጥበባዊ እንድዩ፣ ምሳና ዝሰርሕ ዝነበረ፣ ትማሊ ዝነበረ፣ ሕጂ ዝጋጢምዎ ኸዓ ከምዚ ዓይነት ነገር ዘጋጠሞ ሰብ ከዓ ኩሉ ግዜ ዝሕደሰሉ፣ መንፈሱ ተሓዲሱስ ናብ ንቡር ቦትኡ ንኽምለስ እጃምና ምናልባት ተበርከትና ኢልና ኸዓ ከተማ ኩሊልናዮ ማለት እዩ። ፊዮሪ በዚ ኣጋጣሚ እዚ ምስጋና ዝግብኦ እዩ። በዓል ወዲ መሓሪ፣ ዳዊት መሓሪ ዝበሃል ኣሎ፣ ኣብ ብሓንሳብ ኮይንና መቸስ ተዛዊርና ማለት እዩ፣ ኣዛዊርናዮ። ንዕኡ እቲ ዝግባእ ክብሪ ሂብና፣ እቲ ሕብረተሰብ ድማ ከም ዝሕግዞ ጌርና ማለት እዩ። ዕዉት ስራሕ እዩ ነይሩ ማለት እዩ። ካልእ፣ ምናልባት እዚ ናይ ዕርቂ ብዝምልከት ሓፈሻዊ ብዝተፈላለየ ኣጋጣሚ ምስሕሓባት የጋጥም እዩ እሞ ኣብ ንቡር እዩ ከዓ እቲ ፍቕሪ እንተልዩ ባእሲ ኣሎ፣ ባእሲ እንተልዩ ፍቕሪ ኣሎ። ክልቲኡ መኻይድቲ እዩ፣ ግን ክበዝሕ ክሕይል የብሉን እቲ ሓደ ኢና ንብል። እቲ ፍቕሪ ክዛይድ ከሎ ዝያዳ እቲ ፍቕሪ እቲ ፅልኢ ክንኪ ከም ዘለዎ እየ ኣነ ድኣምን። ብዛዕባ እዚ ዝምልከት ድማ ዝተፈላለዩ ብገንዘብ በኣሱ፣ ቪዛ ክገብረለይ ክገብረሉ ገለ መልታት ብከምዚ ዓይነት ነገር ብትካል ብገለ ዝጋራጨው ሰባት የጋጥሙኻ። ሕጂ ሓደ ከም ሽማግለ ገይሮም ንዓይ ክመርፁኒ ከለዉ እግዚኣብሔር ይመስገን ደስ እንዳበለኒ፣ እቶም ብኡሳት ድማ ባህ እንዳበሎም ይሰምዑንን ናብ ልቦም ከም ዝምለሱ እገብር ብዓቕሚ ማለት እዩ። ስለዚ እዚ መስል ብሓፈሻ ግን እቲ ቅርሕንቲ ገለመለታት ብዝምልከት ማንም ሰብ ክበኣስን ቅርሕንቲ ሒዙ ክኸይድ ከም ዘለዎ ብሓፈሻ ክገልፅ ደሊ። ነዚ ብዝምልከት ሓንቲ ኣብ ዩኒቨርሲቲ ሓንቲ ሳይኮሎጂስት ንተምሃሮኣ ብዛዕባ ቅርሕንቲ ብዝምልከት ማዕረ ክንደይ ሃሳይ ምዃኑ ንምርዳእ ኢላ ዝገለፀቶ ነገር ኣሎ። ምናልባት ትምህርቲ እንተኾነና፣ ምናልባት ንልቦና እንተኾነና እሱ ክገልፆ ደሊ። እሱ ድማ እንታይ እዩ? ድንሽ ተማልኡ ኢላቶም ንኩሎም ተምሃሮ። እታ ሳይኮሎጂስት መምህር ድንሽ ኣብ ቦርሳኹም ተማልኡ ኢላቶም። ኩሎም ተምሃሮ ድማ ድንሽ ሒዞም መፂኦም። ድንሽ ሒዞም ምስ መፁ ኣብቲ ድንሽ እንታይ ፀሓፉሉ ኢላቶም? ናይቲ ትፀልእዎም ሰባት ኣስማት ፀሓፉ ኢላቶም። ገሊኡ 10 ድንሽ ሒዙ መፂኡ፣ ገሊኡ 20 ድንሽ ሒዙ መፂኡ፣ ባህ ድበለኩም ድንሽ እያ ኢላቶም። ገሊኡ ሽዱሽተ ዝፀልኦ ሽም ፅሒፉ ኣብ ቦርሱ ገይሩ፣ ገሊኡ ኣርባዕተ፣ ገሊኡ ሓሙሽተ፣ ከከም ትኽስታዩ ሒዝኩሞ ኺዱ ኢላቶም። እቶም ተምሃሮ ድማ ነቲ ድንሽ ሒዞሞ ከይዶም። ሒዝኩሞ ጥራይ ተመላለሱ ኢሎሞ። ሰሙን ሙሉእ ቀፂዓቶም። ሒዞሞ ከዱ፣ ሒዞሞ ምለሱ፣ ሒዞሞ ከዱ፣ ሒዞሞ ምለሱ። ኣብኡ ከመይ ረኺብኩሞ ነዚ ናይ ለንቅነ እንተበለቶም፣ እቲ ዝኸፍአ እቲ ክብደት ናይቲ ሒዝናዮ ንኸይድ ነበርና ድንሽ ዘይኮነስ እቲ ጨና እዩ በኪልና። ስለዚ እንታይ እዩ በሉ፣ እቲ ማዕረ ክንደይ ቅርሕንቲ ሒዝካ ምኻድሲ ንወዲ ሰብ ክስታይ ይገብሮ ከም ዘሎ ንኸረድኣኩም ኢለ እየ። ስለዚ ጉሓፍዎ ኢላቶ። ነቲ ድንሽ ጉሒፋቶም፣ ጉሒፎም እቶም ተምሃሮ ብድሕሪኡ ናብ ልብኹም ተመለሱ፣ ቅርሕንቲ ኣወግዱ ኢላ ልቦናዊ ዝመልኦ ትምህርቲ ምሂራቶም ማለት እዩ። ጎኒ ጎኒ እውን ኣብ ዱባይ ልቦና ኣብ ሓንቲ ደቂቕ ትብል መፅሓፍ እውን ነዚን ወዲ ከምዝን ዝምልከት ዝፀሓፍኳ ኣላ። ከባቢ 165 ገለ ከባቢ ገፅ እዩ ዘለዋ። 41፣ 61 ዝኸውን ኣርእስታት እየ ኣልዒለ። ካብ ኣመስገንቲ ዲና፣ ብዘለና ነመስግን ዲና፣ ይቕረ ንብል ዲና ብዝብል ኣርእስቲ ኣተሓሒዝካ ናብራ ልቦና እንታይ ከም ዝኾነ ዝጠቅስ ድማ ኣብ 2017 ኣብ ዱባይ ደመረቕኳ መበል ራብዓይቲ መፅሓፍተይ ትኸውን ኣላ ማለት እዩ። እዚኣ እውን በዚ ኣጋጣሚ እዚ ክጠቕሰልካ ይደሊ ማለት እዩ። ሓፃርን ፅፍፍትን ፅሕፍቲ እያ እታ መፅሓፍ። ሰብ ከዓ ክመሃረላ ልቦና ክገብረላ ተስፋ ይገብር ማለት እዩ። ብሓፈሻ እዚ መስል ናይ ዱባይ ህይወት ተዘርዚሩ ዝውዳእ ኣይኮነን። ብዓቕመይ ግን እቲ ከበርክቶ ዝግባኣኒ ነገር ከበርክት ፀኒሐ ማለት እዩ። እዚ ይመስል ያሲን ሓወይ፣ ምናልባት ዝጎደለ ተልዩ ባዕልኻ መሊእኻ እስታይ ግበረኒ። ዝምላእ የብሉን ናትካ ሓቢቢ፣ ከምቲ ዝበልካዮ ካብ ናይ ጣኒቆ ጀሚሩ ብዛዕባ እዚ መፅሓፍ፣ ብዛዕባ ቅርሕንቲ ኮታስ ዘይብሉ፣ ምሽ ሓቂ ዘይብሉ ነገር ኣይህብን እዩ ወዲ ሰብ። ካብቶም ወሃብቲ ስለ ዝኾንካ ደጊምና ደጋጊምና ኢና ነድንቐካ ፋላ ሓወይ። የቐንየለይ፣ ክብረት ይሃበለይ ያሲን። ኣስራይቲ እየ ቆረፅካ። ፅቡቕ ፋላ ሓወይ፣ ናይ ምንታይ ዓንተ ወይ ቆሪፀካ ነይረ? ናይ ዱበይ እወ ዝመሰጠካ ነገራት ኣሎ፣ ስነ ስርዓት ናታቶም እቲ ዘሎ ኣብኡ ከለካ ብሓፈሽኡ እቲ ናይ ፌስቡክ ነገራት ከዓ ንስከ ንገረኒ ፋላ ሓወይ። እወ፣ እቲ ናይ ዱባይ ህይወት ብሓፈሻ ከምቲ ኣቐዲመ ምናልባት ገሊፀልካ ኸውን እየ፣ ክትሰርሕ ክትፅዕር ክትክእል ኣለካ። ዱባይ ዝረኸብካ ረኺብካ ዝኣኽላ ኣይኮነትን። ካብ ገዛ እቲ ዝዓበየ ብድሆ ገዛ ክራይ እዩ። እቲ ገዛ ክራይ ብጣዕሚ ክቡር እዩ፣ ክቡር እዩ፣ ኣዝዩ ክቡር ስለ ዝኾነ ነቲ ገዛ ክራይ ንምኽፋል ትገብሮ ክስታይ ቀሊል ነገር ኣይኮነን። እቲ ኣብኡ ደሎ መንእሰይ ድማ ከም መሰጋገሪ ጥቀመላ፣ ገሊኡ ድማ ኣብኡ ክነብር ኢሉ ድመፀ እውን ኣሎ። ኮታስ እቲ ናይ ካርጎ ስራሕ ኣሎ፣ ዝበዝሐ ኣብኡ ኣብቲ ናይ ጎልድ ሱቅ ዝበሃል ቦታ ኣሎ። ዝበዝሐ መንእሰይ ኤርትራ ኣብኡ እዩ ትረኽቦ። ብዝተፈላለየ መገዲ እተን ኤሌክትሮኒክስ ዝሽየጥ ኣለዋ፣ ናይ ፉድ ስታፍ ዝሽየጥ ኣሎ፣ ዝተፈላለየ ትካላት ኣለዋ፣ እንዳ ሞባይል፣ እንዳ ፍሪጅ፣ እንዳ ገለ ካብኡ እንዳሸጠ እንዳበለ ዝረኽቦ ክስታይ ኣሎ። ምስቶም ሸቃጦ ዶ ንዱባይ ከዛውረካ ዝኽእል ሰብ ምርካብ ንባዕሉ ቀሊል ነገር ኣይኮነን። ንዱባይ ብምዝዋር እውን ኣታዊታት ዝረኽቡ፣ ኣነ እውን ሓደ ኣካል ናይቲ ስራሕ ገይረ እውን ዝሰርሓሉ ነይረ። ቪዛ ብምሻጥ ናይቲ ናይ ዱባይ ከምኡ እንዳገበሩ ክስታይ ዝገብሩ ኣለዉ። ብሓፈሻ ምስ ካርጎ ዝተኣሳሰር ስራሕ ከዓ ብዙሕ ዝሰርሑ ሰባት ኣለዉ። ኣብኡ ብጣዕሚ ፍቕሪ ኣሎ፣ ፍቕሪ ኣሎ። ብሓንሳብ ሰርሑ፣ ብሓንሳብ በልዑ፣ ብሓንሳብ ሰትዩ፣ ኣዝዩ መሳጢ ዝኾነ ነገር ኢኻ ትርኢ። ንምሸት ድማ ዓቕሞም ዘፍቀደ ምዝንጋዕ ገይሮም ከዓ ክዘናግዑ እውን ትርእየሉ ባይታ ኣሎ። እዚ እቲ መንእሰይ ማለት እዩ። እቲ ካልእ ኣብ ካልእ ህይወት ደሎ ድማ ካልእ ዓለም ስለ ዘሎ እቲ ነብሱ ዝኸኣለ ዓበይቲ ሃፍታማት ኣለዉ። እቶም ዓበይቲ ሃፍታማት ሓቂ ዘረባ ርኹባት እዮም። ንብዙሓት ኤርትራውያን ከዓ ኣብኡ ቆፂሮም ዘስርሑ እውን ኣለዉ። ጎኒ ጎኒ ድማ ንብዙሓት ሰባት ክሕግዙ እውን ትሪኦም ኣለዉ። ክዝረበሎም ዘይደልዩ ሃፍታማት፣ ኣዝዮም ብሉፃት ሃፍታማት ከዓ ደኒኖም ዝኸዱ ኣብ ዱባይ ከም ዘለዉ በዚ ኣጋጣሚ ክነግረካ ደሊ። ኣብዚ ናይ ኮሮና እዋን 1.2 ሚልዮን ድሃበ ኣብ ዱባይ ደሎ፣ ሽሙ ኣይፍለጥን እዩ። ንኣብነት ሕጂ እዚታት ኣሎ። ክደኒኖም ዝኸዱ ፈፂሙ እቲ ዘለዎም ፀጋ ባህሪ፣ እቲ ኣምላኽ ዝፈጠረሎም ዝሃቦም ክስታይ ዓቂቦም ነቲ ፅቡቕ ኣብ ፅቡቕ መዓላ ደውዕሉ ሰባት ኣለዉ። ዝኾነ ድንገት ክርከብ ከሎ ከምዚ ሰብ መውት፣ ኣንተቦ ጠቒስካዮ ነርካ፣ ኣነ ሓበሬታ እየ ደመሓላልፍ። ሙያይ ስለ ዝኾነ ከለ ከለ ሽም ኣይትጠቅስን ኢኻ። ከም ዓይኒ ሓቂ እቲ ዝዓረፈ ክሳብ ሓመድ ኣዳም ዝለብስ ኣይትጠቕሶን ኢኻ። ይኹን ዳ እምበር ከምዚ ዓሪፉና ኣሎ። ስለዚ መስደድ ሬሳ ገለ መልታት ተባሂሉ በቲ ናተይ ሚድያ፣ በቲ ናተይ ኣካውንት ፌስቡክ ድማ ተጠቒመ፣ ሰብ ድማ እቲ ዘለዎ ሂቡ ከይሓፈረን ከየበለን ድማ ነቲ ሬሳ ናይ ኤርትራዊ ድማ ናብ ሃገሩ ከም ዝኣቱ ይገብር ማለት እዩ። ሕሙማት ይመፁ፣ ናይ ሆስፒታል ይፅገሙ። እዚ እውን ከጋጥም ከሎ ድህቡ ኣለዉ። ኣጋጣሚ ዝተፈላለየ ዓይነት ኣጋጣሚታት ናይ ፀገም ከጋጥም ከሎ እቲ ሓበሬታ ይመፅእ። ማሕበረኮም ኣሎ ናይ ዱባይን ከባቢኣን፣ ናብኡ ይመፅእ። እሱ ንዓይ ይሕብረኒ። ኣነ ምስኦም ካብ ሓንሳብ ኮይንካ ተሓጋጊዝካ ትሰርሓሉ ኣጋጣሚታት እውን ኣሎ። ብሓፈሻ ግን ኤርትራዊ መንእሰይ ኣብ፣ ብሓፈሻ ኤርትራዊ መንእሰይ ጥራይ ዘይኮነ ኤርትራዊ ኣብ ዱባይን ከባቢያን ክቡር ምዃኑ ክገልፀልካ ደሊ። በቲ ናይ UAE ገቨርንመንት ይሰርሕ፣ ይርህፅ፣ ኣብ ስርቂ ኣብ ቀጠፍጠፍ ኣይትረኽቦን እያ። እዚ ኣፈይ መሊአ ዝዛረቦ ሓቂ። ተተሓዞምሲ ኣይትረክብን ኢኻ። ካልኦት ኣለዉ፣ ምናልባት እሱ ንዓና ዝምልከት ኣይኮነን፣ ኣብ ቤት ማእሰርቲ መሊኦም ኣሎ። ኤርትራዊ ግን ኣብ ከምኡ የለን። ርሂፁ ዝበልዕ፣ ዘይናቱ ዘይደሊ፣ ተሓጋጊዙ ዝነብር ምዃኑ ግን በዚ ኣጋጣሚ እዚ ከዘኻኽረልካ ደሊ። እዚ ድማ ተዓቂቡ እቲ ድምር ውፅኢት ናይቲ ሕብረተሰብና ምዃኑ ድማ የኹርዓኒ። ብገለ ኣጋጣሚ ኣብ ዝኾነ ኣክሲደንት ድዩ ገለ ነገር እንተ ኣጋጢሙ ID ክሓቱና ከሎ ኤርትራዊ እንድሕር ኮንካ ሕለፍ እዮም ዝብሉኻ። ተወዲኣ። እዚ ብተደጋጋሚ ዝረኣኽዎን ዝተዓዘብክዎን ነገር እዩ። ምስ ዝተፈላለዩ ኦፊሰራት እውን ዘዕለልክዎ፣ ናይ ዱባይ ኦፊሰራት ዘዕለልክዎ ጉዳይ እዩ። ኣባና ስርቂ ነውሪ ምዃኑ እውን ፕሮሞት ገይረዮ። ስርቂ ነውሪ እዩ፣ ሓሶት ነውሪ እዩ፣ ጥልመት ነውሪ እዩ። እዚ እዩ ኤርትራዊ ኢለ ምስ ዝተፈላለዩ ኦፊሰራት ዘዕለልናሉ ኣጋጣሚ እውን ረኺበ ኣለኹ። ብሓፈሻ ግን እቲ ኣብኡ ዘሎ ኤርትራዊ ብፅቡቕ ስለ ዝጥቀስ ብፅቡቕ ዓቂቡ ክኸይድ በዚ ኣጋጣሚ እዚ ሕጂ እውን ከዘኻኽር ደሊ። ማንም ሰብ ክፈልጦ ዘለዎ ሓቂ እዩ። ካልእ ምናልባት እዛ ናይ ኮሮና ኢልካኒ ተዘይተጋጌ፣ ኣብዚ ናይ ኮሮና ዝነበረሉ ግዜ ድማ ያው ዶንግያ እያ መፅያ። ዲሰምበር፣ ኢንድ ኦፍ ዲሰምበር ከባቢ ተቐላቒሉ፣ ምናልባት ሚድ ክኸውን እውን ይኽእል እዩ። ሕጂ ካብቲ ሽዑ እዋን ኣትሒዙ እቲ ኮሮና ክመፅእ ከሎ እቲ መዓልታዊ እቲ መፃፅኡ እቲ ኣዝዩ ዘፍርህ፣ ኣዝዩ እንታይ ዓይነት መቕሰፍቲ ክወርደና እዚ ኢልናስ ኩላህና ህዝቢ ዓለም ዝፈርሃሉ ኣጋጣሚ እዩ ነይሩ። ይኹን ዳ እምበር፣ ሶሪ፣ ይኹን ዳ እምበር እዚ ሕብረተሰብና እቲ ግቡእ ኣፍልጦ ናይቲ ኮሮና ቫይረስ ፈሊጡ በየናይ መገዲ ክጥንቀቐሉን ክከላኸለሉን ከም ዝግባእ እንተ ደኣ ሓቢርካዮ ብዙሓት ሰባት ኢኻ ተድሕን ማለት እዩ። ኣብ ኩሉ ኩርናዕ ዓለም ዝነበረ ለይቲ ከይደቀስኩ ክሳብ ሰዓት 1 ኒውስ የዳሉ ነይረ። ደሃይ ኮሮና ቫይረስ፣ ደሃይ ኮሮና ቫይረስ ዓለምና እንዳበልኩ በብሃገሩ በብኣህጉሩ እንዳመቃቐልኩ መዓልታዊ ብዘይ ዕረፍቲ ከባቢ 10 ወይ 9 ወርሒ ኸውን ብዘይ ምቁራፅ ነቲ ሕብረተሰብና ኣፍሊጠዮ፣ ኣንቂሐዮ። ኣብ ውሽጢ ዓዲ እውን በዚ ዘሎ ሓበሬታ እንዳረኸብኩ ድሃይ ናይ ኮሮና ቫይረስ ናይ ኤርትራ ኩነታት እውን እገልፆ ነይረ። እቶም ዝሓወዩ፣ ኣነ እቲ ዘገድሰኒ ኣብቲ ሕውየት እዩ። ትማሊ ንባዕሉ 131 ብኮሮና ሓሚሞም ዝነበሩ ሓውዮም ክበሃል ከሎ ማዕረ ክንደይ የሐጉሰካ። መይቱ ክበሃል ሽዱሽተ እዮም መይቶምና ዛጊት። ብደረጃ ቀርኒ ኣፍሪቃ፣ ብደረጃ ኣፍሪቃ እንድሕር ርኢኻዮ ዳርጋ ኩላ ጠፊኣ እያ ደላ። ኣብ ሃገርና እንተ ደኣ መፂኻ ግን ክሳብ ሕጂ ሽዱሽተ ሰብ እዩ መይቱ። ነቶም ዝመቱ ምሕረት የውርደሎም፣ እዚ መንግስተ ሰማይ የውርሶም የዋርሶም። ነቶም ዝሓመሙ ድማ ኣብቲ ሆስፒታል ተዓቂቦም ዘለዉ ድማ ምሕረት ክእዘሎም ይምነየሎም። ንዖም ጥራይ ዘይኮነ ኣብ ኩሉ ኩርናዓት ዓለም ዘሎ ሕብረተሰብ ናትና ደረጃ ንቕሓቱ፣ ኣነ ሓኪም ኣይኮንኩን፣ ዶክተር ኣይኮንኩን፣ ብዛዕባ ዝረኸብክዎ ሓበሬታ ሓቀኛን እዋናውን እየ ድምግብ ደኣ እምበር ዝያዳ ክትንትንዎ ዝኽእሉ ብዛዕባ እቲ ናይ ኮሮና ቫይረስ ኣመልኪቶም ክዛረብዎ ዝኽእሉ ነብሱ ዝኸኣለ ካልእ ዓውዲ ስለ ዝኾነ ንሳቶም ክዛረብዎ ይኽእሉ እዮም። ይኹን ደኣ እምበር እቲ ዝረኸብክዎ ሓበሬታን እቲ ክጥንቀቕሉ ዝግባእ መዳያት ካብ ምሕባር ግን ኣይክቁጠብን እየ። ሙሉእ ድማ እዚ ቫክሲኔሽን ተወፂኡ ኣሎ፣ ተጀሚሩ ኣሎ በሃል ኣሎ። ፅቡቅ ተበግሶ እዩ። ኩለን ሃገራት ነዚ ነገር እዚ በፂሕወን እቲ ዘሎ ህይወት ተዓቂቡ ክንቅፅል ድማ እቲ 2020 ብገልጠምጠም ዘሕለፍናዮ፣ ብጭንቀት ዘሕለፍናዮ ንክንደይ ሰባት ነፀናንዕ ነርና። 2021 ድማ ናይ ምፅንናዕን ሓሊፉስ ናይ እፎይታን ናይ ሓጎስን ክኾነልና በዚ ኣጋጣሚ እዚ እምነ ማለት እዩ። ንሕና እውን ፖላ ሓወይ ብዓብዩ ንዓኻ ከምኡ ንምነየልካ፣ ንኩሉ ሕብረተሰብካ ከምኡ ንምነየሉ። ኣብ መወዳእታ ክትብሎ ትደሊ እንተሎ ዕድል ክበካ ፖላ ሓወይ። ዳርጋ እቲ ዝበዝሐ ኢለዮ እንደ ያሲን ሓወይ፣ ሪሓና ቲቪ ክንድዚ ዝኣክል ግዜ ክተብለኒ ኣይተፀበኾን ነይረ። ዕላል ስለ ዝመቀረ ግን ብዙሕ ነገራት ተንኪፍና። ብሓፈሻ እቲ መወዳእታ ክዛረቦ ዝደሊ ልዕሊ ዝኾነ ነገር ሰላም፣ ሰላም መዳርግቲ የብላን። ኣብ ኩሉ ኩርናዓት ዓለም ዝርከቡ ኤርትራውያን ኣሕዋት ኩሎም ሰላም ምንየሎም። ኣብ ውሽጥን ኣብ ደገን ዘሎ ሕብረተሰብና ሰላምን ጥዕናን እምነየሉ። እዚ ኮሮና ቫይረስ ተፀሪጉ ናይ እፎይታ፣ ናይ ሰላም፣ ናይ ምዕባለ ሰሪሑ ዝኣትወሉ፣ ከም ድላዩ ዝንቀሳቐሰሉ፣ እዚ ናይ ሎክዳውን ተፈቲሑስ ንቡር ህይወት ክሳብ ዘይመፀ ክጥንቀቑ ሓደራ ብል። ማንም ሰብ ክንከስር ኣይደልን እየ። ይርሓቕ ይቕረብ፣ ዝኾነ ነገር ዋጋ ከኽፍለና የብሉን። ሰኣን ጥንቃቐና ማለት እዩ። ሞር ጊዜኡ ናይ ጥንቃቐ ስለ ዝኾነ ሓደ ካብዚ ናይ ኮሮና ቫይረስ ክንጥንቀቕ ኣለና። ካልኣይ ፍቕሪ፣ ኣብ ኩሉ ዓለም ዝርከብ ህዝቢ ኤርትራ ፍቕሪ ምነየሉ። ብዝኾነን ዘይኮነን ብተሓሳስባ ክትፈላለ ትኽእል ኢኻ፣ ግን መባእሲ ክኸውን የብሉ። ስለዚ እሱ ክንኣልዮ ክንክእል ኣለና። ብፍቕሪ ብምርድዳእ ክንኣምነሉ ኣለና። ሰብ ነናቱ ኣተሓሳስባ ኣረኣእያ ክህልዎ ኣለዎ። ግድን ናተይ ኣተሓሳስባ ተዘይጎሰምካዮ ኢልካ ነቲ ሰብ ክተገድዶ ጽቡቕ ኣይኮነን። ናብ ባእስን ናብ ስምዒትን ስለ ዘእቱ ካብ ከምኡ ክንጥንቀቕ ኣለና። ሰብ ነናቱ ኣረኣእያ ክህልዎ ይኽእል እዩ። ኣረኣእይኡ ግን ክተኽብረሉ ኣለካ። ባእሲ ክነወግድ ኣለና። ብፍቕርን ስኒትን ከምታ ቅድም ዝነበርናያ ክንቅጽል ምነ። ካልእ እቶም መሳርሕትና ብሓፈሻ ኣብ ስነ ጥበብ ዓለም ኣብ ማሕበረሰብ ጥበብ ዝነበሩ ብምሉኦም እቶም ዝዓበዩ ዝነኣሱ እቲ ዘበርክትዎ ዘለዉ ኣበርክቶ ኩሉ ንኣወንታዊ ክኸውን እመክር። እቶም ሰብ ሓበሬታ ጋዜጠኛታት ወይ ኣብ ምጽሓፍ ንርከብ ድማ ዘፋቕር ዘሳኒ ጽሑፋት ክነቕርብ ዘቀራርብ ክንገብር፣ እዚ ቤላቤሎ ዘይኮነ ሓሶት ነገር ካብ ከምኡ ክንጥንቀቕ፣ ካብ ኩሉ እዚ መርድእ ሰብ ከይተረድአ ምርዳእ ጽሒፈ እየ ነይረ እውን፣ እዚ እውን ኣይባህልናን ስለ ዝኾነ ክንጥንቀቐሉ ኣለና። ሰብ ብግቡእ ክርዳእ ኣለዎ። እዚታት ክንጥንቀቐሉ ኣለና። ብሓፈሻ ብቐረባ ምሳይ ይሰርሑ ንዝነበሩ ድማ ኣባላት ሚኒስትሪ ዜና ምስ ናፍቖተይ ኣብ ዘለዎ ሰላምኩም ይብዛሕ ኢልኩም። ኣብታ ዲፓርትመንት ናትና ድማ ኤክስተርናል ሰርቪስ እንዳ ኣምሓርኛ ዝነበሩ ዋላ እንዳ ኦሮምኛ ኩሉ እቲ ዲፓርትመንት ዝነበረ ኤክስተርናል ሰርቪስ ኣብ ውሽጥና ኣብ ደገን ዘለዉ ድማ ኩሎም መሳርሕተይ ኣብ ዘለኹሞ ሰላም ጥዕናን እምነየልኩም። እዚኣ እየ ክብለኩም ደሊ። ወደሓንኩም። ፓሎ ዘፓራዲዞ እየ ካብ ሬሓና ቴሌቪዥን ኢልና ኢና ክንዓፀው ማለት እዩ። የቐንየልና ፓሎ ሓቢቢ። ንሕና እውን ደጊምና ደጋጊምና ኣዚና ኢና ነመስግነካ። ምስ ፅቡቕ ናይ ተስፋ፣ ናይ ፍቕሪ፣ ናይ ሓጎስ፣ ናይ ብልፅግና እንዳተመነኹ ፓሎ ሓወይ፣ ብሽመይን ብሽም ዓምና ትጀን ካብ ልቢ እየ ዘመስግነካ። ዝሃብካና ግዜ፣ ዝሃብካና ብኣውንታ ካብ ልብኻ ስለ ዝነገርካና፣ ኣነ ብውልቂ ደስ ኢሉኒ ምሳኻ ክዕልል፣ ባህታ ተሰሚዕኒ ውዒለ። ሶ የቐንየለይ ክብለካ ይደሊ ፓሎ ሓወይ። ደጊመ የመስግን። ነዚ ዕድል እዚ ሂብኩምኒ ምስቲ ሕብረተሰበይ ተጠፋፊእና ምስቶም ዘለዉ ተጠፋፊእና ዝነበሩ ሕብረተሰብ ናትና ክራኸብ ዕድል ስለ ዝረኸብኩምለይ ሕጂ እውን ደጊመ ደጋጊመ ከመስግነኩም ደሊ። ብኻልእ ኣጋጣሚ ከም ንራኸብ ተስፋ ገብር። ዕድመን ጥዕናን ሃብኩም። ያሲን ምስ ቲጄ መሳርሕትኻ፣ ሪሓና ቲቪ ድማ ኣብ ዝለዓለ ጥርዚ ክትበፅሕ ዘለኒ እምነት ድማ ልዑል ምዃኑ በዚ ኣጋጣሚ እዚ ክገልፀልኩም ይፈቱ። ክብረት ይሃበለይ፣ የቐንየለይ። Thank you። ንሕና እውን ደጊምና ደጋጊምና ኣዚና ኢና ነመስግነካ። ካብተን ዝገበርናየን ኢንተርቪው ካብተን ፅቡቓት ፅብቕቲ መዓልቲ እውን ብፍላይ ከመስግነካ ይፈቱ ማለት እዩ። ሓባይብና ከምዚ ክትርእይዎ ዝፀናሕኩም ምስ ሓቢብና ፓሎ፣ ካብ ፓሎ ዘፓራዲዞ ክሳብ ዱባይ ዘፓራዲዞ ኣምፂኡ ከዛውረና ስለ ዝወዓለ፣ ምስቲ ናቱ ፍልጠት፣ ምስቲ ናቱ ውልቃዊ ባህሪ፣ ምስቲ ዝሓለፎ ታሪክ ኣዝዩ ጥዑምን መሃርን፣ ኣነ ብወገነይ ኣዝየ ዓጊበ ደስ ኢሉኒ ስለ ዘሎ፣ ከማይ ደስ ክብለኩም እናተመነኹ፣ ክሳብ ካልእ ጋሻ ሒዝናልኩም ንመፅእ ሰናይ ቅነ እናተመነኹ፣ ሰላም ቅነ ይብለኩም።